ሰላም ከመይ ትውዕሉ ክቡራት ሰማዕትና ካብዚ ብምቕጻል ሓጸርቲ ዜናታት ዓለም ክነቕርበልኩም ኢና ንምክትታልኩም እናዓደምና ኣርእስታቶም ከነቐድም ኣሜሪካ ንጠለብ ሩስያ ነጺጋ ባይደን ጸላም ኣሜሪካዊት ናብ ላዕለዋይ ቤት ፍርዲ ክሸይምዩ ከምኡውን ኣብ ኡጋንዳ ሓደ ቱሪስት ብሓርማዝ ተቐቲሉን ካልኦትን ዜናታት ክህልውና እዮም ሕጂ ናብ ዝርዝራቶም ሩስያ ንጎረቤታ ዩክሬን ክትወርር ትኽእል እያ ዝብል ስጋት ኣብ ዝሰፈነሉ ኣብዚ ሕጂ እዋን ኣሜሪካ ነቲ ዩክሬን ኣባል ኔቶ ክትከውን የብላን ዝብል ጠለብ ሩስያ ነጺጋቶ ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ነቲ ተፈጢሩ ዘሎ ቅልውላዊ ዩክሬን ንምፍታሕ ንሩስያ ወግዓዊ መልሲ ከም ዝሃባ ድማ ተፈሊጡ ብሊንከን ንሩስያ ኣብ ዝሃቦ መልሲ ኣሜሪካ ዝኾነ ሕድገታት ከም ዘይትገብር እንተኾነ ሩስያ ክትስዕቦ ዝግባኣ ዲፕሎማስያዊ ጎደና ክእትዋ ከም ዝደሊ ሓቢሩ ኣሎ ብሊንከን ምስ ኔቶ ብምትሕብባር ዝሃቦ መልሲ ሃገሩ ክተጽንዖ ከም እትደሊ ሓደ ሩስያዊ ሚኒስተር ገሊጹ ኣሎ ሩስያ ብዛዕባ ወታደራዊ ሽርክነት ኔቶን ካልእ ተተሓሓዙ ጸጥታዊ ጉዳያትን ኣመልኪታ ናይ ጽሑፍ ዝርዝር ኣውፂኣ ኣላ ሓደ ካብዚ ድማ ዩክሬንን ካልኦትን ናብዚ ውድብ ኔቶ ከይጽምበራ ዝብል እዩ ኣሜሪካ ንሩስያ ሕመረት መትከለዩ ዝበለቶ ጉዳይ ማለት ዩክሬን ከም ሉዓላዊት ሃገር መጠን ንዝደለየቶ ውድብ እንተላይ ኔቶ ናይ ምጽምባር መሰላ ክኽበር ከም እትደሊ ንሩስያ ከም ዝገለጸትላ ቢቢሲ ሓቢራ ኣላ ኣብ ቀረባ ሳምንታት ሩስያ ኣብ ዶብ ዩክሬን ገዚፍ ሰራዊት ምጽጋዓ ዝፍለጥ እዩ ጆ ባይደን ጸላም ኣሜሪካዊት ናብ ላዕለዋይ ቤት ፍርዲ ከም ዝሸመ ዋይት ሃውስ ኣፍሊጡ እዛ ሓዳሽ ተሰያሚት ነቲ ኣብ ዝመጽእ ሰነ ጥሮታ ክወፅእ ትጽቢት ዝግበረሉ ዘሎ ሊበራላዊ ዳኛ ስቲፈን ብራየር ከም ትክእ ተገሊጹ ኣሎ እንተኾነ ብራያን ናይ ጥሮታ ውጥኑ ገና ብዕሊ ከም ዘይተረጋገጸ እዩ ዝግለጽ ዘሎ 51 ዝዕድሚያን ናይ ሚስተር ብራየር ክኢላ ሕጊ ዝነበረትን ኬንታጂ ብራውን ጃክሰን ነዚ ስራሕ ክትሕጸ ትኽእል እያ ይበሃል ኣሎ ወይዘሮ ጃክሰን ዝሓለፈ ሰነ ኣብ ዲስትሪክት ኦፍ ኮሎምቢያ ኣብ ዝርከብ US Circuit of Appeals መንበር ተዋሂብዋ ምንባሩ ጸብጻብ ቢቢሲ የመልክት እዚ ይኹን እምበር ብራያን ጥሮታውን እንተወፀ ነቲ ኣብ ላዕለዋይ ቤት ፍርዲ ዘሎ ናይ ዓቃባዮን 6-3 ብዝሒ ከም ዘይቀይሮ ተንተንቲ ይሕብሩ ላዕለዋይ ቤት ፍርዲ ኣሜሪካ ኣብ መንጎ ስቴታት ኣሜሪካን ፌደራልን ዝለዓሉ ኣከራኸርቲ ጉዳያት ከምኡውን ኣብ ይግባይን ካልእን ናይ መወዳእታ ውሳነ ብምሕላፍ ኣብ ህይወት ኣሜሪካውያን ዓብዪ ተራ ከም ዝጻወት ዝፍለጥ እዩ እዞም ጃስቲስ እናተባህሉ ዝጽውዑ 9 ዳያኑ ነፍሲ ወከፎም ሓንሳብ ብፕሬዝደንት ምስ ተመርጹን ሽመቶም ብስቴት ምስ ጸደቐሎምን ንምሉእ ህይወቶም ከም ዘገልግሉ ዝፍለጥ እዩ ኣብ ኡጋንዳ ሓደ ቱሪስት ምብጻሕ ኣብ መካነ እንስሳ ዘገዳም እናፈጸመ ካብ መኪንኡ ብምውራዱ ብሓርማዝ ተረጊጹ ህይወቱ ከም ዝሓለፈ ተገሊጹ እዚ ዜጋ ስዑድ ዓረብ ዝኾነ በጽሓይ ምስ ብጾቱ ብምዃን ኣብ ኣርዋ ኣብ ዝርከብ መንጫዕጫዕታ ሃገራዊ ፓርክ ጸኒሑ ዕረፍቲ ኣብ ዝወስድሉ ዝነበሩ እዋን እዩ እቲ ድንገት ኣጓኒፍዎ ዕስለ ሓራምዝ ናብ መዋታይን ብጾቱን ሓደጋ ምስ ወደቖም ፋሒሎም ካሃድሙ ኣብ ዝፈተኑሉ እዋን ካብ መኪንኡ ኣርሒቑ ስለተፈልየ እቲ ሓደጋ ከም ዘጋጠሞ ድማ ተገሊጹ ሰብ መዝቲ ፓርክ ነቲ ሓደጋ ድሕሪ ምርግጋጽ ተወሳኺ መርመራን ከም ዝበለ ሓደጋ ካልእ እዋን ከይድገምን ዝሕግዝ ስጉምትታት ኣብ ምውሳድ ምህላዎም ገሊጾም ኣለዉ ኣብ ሃገራዊ ፓርክታት ኡጋንዳ ሓደጋታት ከጋጥም እዚ ፋልማዩ ከም ዘይኮነ ጸብጻባት የመልክቱ ብኩርዳውያን ዝምራሕ ወታደራዊ ጥምረት ነቲ ኣብ ሰሜናዊ ምብራቕ ሶርያ ዝርከብን ቅድሚ 6 መዓልታት ኣብ ሙሉእ ከበባ ዳዕሽ ኣትዩ ዝነበረን ቤት ማእሰርቲ ዳግማይ ከም እተቆጻጸሮ ተገሊጹ ኣፈኛ ናይዚ በኣሜሪካ ዝሕገዝ ጥምረት ዲሞክራሲያውያን ሓይልታት ሶርያ ብትዊተር ኣብ ዝለኣኸ ሓበሬታ ኩሎምቶም ኣብቲ ቤት ማእሰርቲ ዓሪዶም ዝነበሩ ኣባላት ዳዕሽ ኢዶም ከም ዝሃቡ ኣመልኪቱ ኣብቲ ቤት ማእሰርቲ ዝነበሩ ኣማኢት ትሕቲ ዕድመ በዚ ከበባ ኣብ ከቢድ ጭንቀኣትዮም ምንባሮም እቲ ዜና ወሲኹ ገሊጹ ዝሓለፈ ሐሙስ ዳዕሽ ንኣባላቱ ካብቲ ቤት ማእሰርቲ ንምፍታሕ ኢሉ ብዝገበሮ ስርሒት ብውሕዱ 181 ዝኾኑ ሰባት ከም ተቐትሉ ጸብጻባት የመልክቱ ዲሞክራሲያውያን ሓይልታት ሶርያ ነቲ ቤት ማእሰርቲ ኣብ ትሕቲ ቁጽጽሩ ኣትይዎ ምህላው
ኣብ ብሪጣንያ ዝመደብሩ ሓደ ናይ ምክትታል ጉጅለ ኣብ ዘውፅኦ መግለጺ ኣረጋጊጹ ኣሎ። እዚ ይኹን እምበር ገለ ኣባላት ዳዕሽ ኣብ ዋህያታትን ገና ዘይተፈተሸ ክፋልቲ ቤት ማእሰርትን ክህልው ከም ዝኽእሉ እቲ ጉጅለ ወሲኹ ኣጠንቂቑ። ክቡራት ሰማዕትና ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና። ንምክትታልኩም ነመስግን። ሰላም